ምክንያቱም እሱ አብሽዋን ወጥቶ ጊዜ ለተሐና ይመጽ ወንጌል ማለት ሉቃስን ቁርባን ለክርስቶስ ንሰጠለው እንበቃ ለማባረር ንስወለደ ተስፋ የለኝም አጥተን ተጅዝ ነው ወጣ በየማሁስ ወሶ ንስበሩ ነው ከኢየሩሳሌም ተባባ 11 ኪሎ ሜትር ዘላ ወጣ ካቶ የክስደሩ ወደው ግን ለተሐና ቦታ መጅተሽ ከዘቶንም ጀመረ ስለተከፈሳት በሰዓት ከነገረን ጀመረ ሉቃስን ቁርባን ንጎይታ ተዛሮ ቃል ነው ለህና እዚህ ተስፋ ጌርና ብዙ ነበርና ክርስቶስ ከተነና ይና ተስፋ ዘገበርና አንዱ ግን አሰበው ነው ከዚህ ሁሉ ነው የውጣው አምጫ መሻፊ ተሰብቃ አጥየማሁስ ሰዓቱ ግን ሉቃስን ቁርባን ጎይታ ተዛሮ ቃል ታዲያ ጊዜ መስዩ ፀሐይሉ አሬቢሞ ንሳና ሀደረ ይፈረጡ ግን አጥየማሁስ ተሰብቃ ግን ጊዜ መስዩ ፀሐይሉ አሬቢሞ ንሳና ሀደረ ለኩልና ዘለና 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 እዚህ ንጎይታ ጊዜ መስዩ ፀሐይሉ አሬቢሞ ከይፈ ለናካ ዘሐለፈ ጊዜ ሰዓታት ሐሊዩ እጅግና የመጨረሻ ስለዛ አመለ ግን ንሳና ሀደረ ለምን ትንሳኤ ለዘና ዘና እዚህ አመቃለ ፈንቂሉ ዝወዘ ወይታ በዕዙ ሆኖ ዝወዘ ንጉስ ለዚህ ምድራ አትመጻራቱ ጊዜ ከልቋስ ንክሌባ ጊዜ መስዩ ፀሐይን አሪዩ ንሳና ከይፈ ለናካ ዘሐለፈ ጊዜ መስዩ ብርሃን ማማ ከይፈ ለናካ ጊዜ መስዩ ተስፋ ዝቆረጡ ሰባት መጽናናዒ ምኳንካ ከይፈለናካ ጊዜ መስዩ ናይ መጨረሻ ናይ ደቂ ሰባት ህይወት ኣፍሪካ ከም ዘሎ ንስኻ ንጉስ ምኳንካ ከይፈለናካ ጊዜ መስዩ ስለዚ ነዚ ስለ ዘሎ ኣብ መጨረሻ ግን ሎሚ ንሳና ሓደር ንስበርኩ ኣብ መጨረሻ ኣት ይወዞ ኢዱ ኣልዒሉ ንስባር ዘሎ ግን እሱ ትንጉስ ጎይታ ምኳኑ ክርስቶስ ኣስተውሃል እዩ እሱ ንስባር ክተስተውል እዩ እሱን ከተሰቡን ከተሰወሉ እሱ ቆሮን ዘላያቱን ከተሰወሉ ድህርዚ ባርኮት እዚ እሱ ክርስቶስ ምኳኑ ኣስተውሃል እዩ ገዲፍ ወርካ ንከተማ ኢየሩሳሌም ነፀ ማርያም ግድላዊት ፍቅር ናይ ክርስቶስ ተገለጸላ ሰለ ሸውዓተ ዓመታት ዝነበሯ ሰለ ብዝሙት ፍለት ሰለ ያለ እዛ ሰብ እዚኣ ግን ፍቅሪ ክርስቶስ ምስተንከፋ ግን ናይ መጀመርያ ጊዜ ትንሳኤ ናይ ጎይታ ዝረአየትን ደቂ መዛሙርቱ ዘመሰረት ግን ማርያም መግደላዊት እያ ፍቅሪ ናይ ጎይታ ዝነሰሓላ ሰለ ሌባ ማርያም መግደላዊት ብዙ ሓጢያት ነይርዋ ካብ ሓጢያት ወፃኡ ሸውዓተ ኣጋንንቲ ዝኣምሩ ነይሮማ እያ ፍቅሪ ናይ ጎይታ ዝነሰሓላ ሰለ እያ ገዲራ ኩልና ፍቅሪ ናይ ጎይታ ዝነሰሓላ ሰባት ንከውን ናይ እግዚኣብሔር ቅዱስ ፍቃድ እዩ ንምንታይ ለተህያው ኣብ መንጎ ምሩታ ዝደል እሱ ህያው እዩ ተብሱ እዩ ምክንያቱም መቃብር የክርስቶስ ኣፅኒዑ ክሕዞ ስለዘይከኣል እዩ ስለዚ ኩልና ምስተበርካ ዝኮነ ጎይታ ክንመላለስ እሱ ክባርከና እሱ ክቅድሰና ከዓ ናቱ ቅዱስ ፍቃዱ ይኩን ስብሓት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ይኩን።